ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ብኣቆጻጽራ ሃገርና ሰዓት 9 ኣኺሉ ንሎሚ ረቡዕ 2 መጋቢት ዝተዳለወ ዜናዊ መሰናድኦና ንፍልም ኣለና። ምሳኹም ዝጸንሕ ማክዳ ሓጎሴ። ብቐንዲ ኣርእስቲ ዜና ፍልም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ምምሕዳር ከባቢ ግላስ ተርእዮ ተመሓላለፍቲ ሕማማት ብ36 ሚእታዊት ነኪዩ። ኣብ ዞባ ማእከል ምትእትታው ምሩጽ ኣዝርእቲ ጽቡቕ ውጽኢት ተረኺብዎ። ብደረጃ ዓለም ኣብ ሰሙን እዚ መጠን መልከፍቲ ኮሮና ቫይረስ ብ16 ሚእታዊት ከም ዝጎደለ ተገሊጹ። ግብጺ ንመጠን ክፍሊት ብመትረብ ስዊጽ ዝሓልፍ ዝተወሰነ ጽዕነት ክብ ኣቢላቶ። ሓገግቲ ኣካላት ሊብያ ሓድሽ መሰጋገሪ መንግስቲ ከም ዘጽደቑ ገሊጾም። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ዓንሰባ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ሓመልማሎ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9705 በጺሑ ኣሎ። 9598 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ኣርባዕተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 መጋቢት 2022። ኣህጉራዊ መዓልቲ ደቂ ኣንስትዮ ንምዝካር ብደረጃ ሃገር ካብ ትማሊ 1 መጋቢት ዝተፈላለየ ንጥፈታት ተጀሚሩ ኣሎ። ብዛዕባ እቲ መደብን ካልእን ወኪል ኤሪና ዮናታን የዕብዮ ዘዳለዎ ዜናዊ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገር መትከላዊ እምነት ንመድረኻዊ ግድነት ብዝብል ቴማ ንቕጥዕታት ምክልኻል ኮሮና ቫይረስ ኣብ ግምት ብዘእተወ ኣገባብ ብዝተፈላለየ ንጥፈታት ክትዝከር እያ። እቲ ድሮ ካብ 1 መጋቢት ጀሚሩ ዘሎ ንጥፈታት፣ ሰሚናራት፣ ወለንታዊ ልግሲ ደምን ካልእን ከም ዘጠቓልል ኣብ ሃገራዊ ማሕበር ደቂ ኣንስትዮ ኤርትራ ሓላፊት ክፍሊ ማሕበራዊ ቁጠባዊ ኣገልግሎት ወይዘሮ ሰናይት መሓሪ ሓቢራ። መትከላዊ እምነት ንመድረኻዊ ግድነት ኣብ ትሕቲ ዝብል ቴማ እዩ ክዝከር ተገይሩ ዘሎ ማለት እዩ። እቲ ንጥፈታት ኣብ ዞባታት እዩ ዘሎ። ኣብ ነፍሲ ወከፍ ዞባ ብመሰረት ኣብቲ ከባቢአን ዘሎ ንጥፈታት ኣተኪረን ክሰርሓ ውጥናት ኣውፂአን ኣለዋ። ሓደ፣ መብዛሕትኡ ግዜ ዝገብርኦ ንናይ ደም ልገሳ፣ ደም ክልግሳ ብምኽንያት 8 መጋቢት ነተን ኣዴታት ብብዝሒ ኣብዚ ሃገር ደም ዘድልየን ኣዴታት ክሓርሳ ከለዋ ስለ ዝኾነ ኣዴታት ነዚ ተረዲኦም፣ መጀመርታ ደቂ ኣንስትዮ ካልኦት ደቂ ተባዕትዮ እውን ነዚ ስዒቦም ደም ክልግሱ ከም ዘለዎም ዝገብር ንጥፈታት ኣሎ ማለት እዩ። ብምኽንያት 8 መጋቢት ናይ ጽሬት መዓልቲ እውን ኣሎ። ኣብ ዝተፈላለየ ዞባታት ማለት እዩ ናይ ጽሬት ንጥፈታት ይካየድ እዩ። ጽሬት እኳ ኩሉ ግዜ ነካይዶ እንተኾንና ግን ብምኽንያት 8 መጋቢት ከዓ ይካየድ እዩ ማለት እዩ። ኣብ ጥዕና፣ ኣብ ትካላት ጥዕና ኬድካ ሕሙማት ናይ በጺሕካ ወይ ንዕኦም ዘድሊ ነገራት ምግባር ሓደ ካብቲ ዝግበር ንጥፈታት እዩ። ካልእ ኣብ ናይ ሰማእታት ሓወልቲ ኬድካ እውን ጽሬት ይካየድ እዩ። ዝተፈላለዩ ሰሚናራት ከዓ ብዝተፈላለዩ ሰባት ሰሚናራት ክወሃብ እዩ። ብምኽንያት እቲ ዕለት ምስ ኤሪና ኣብ ዘካየደቶ ቃለ መሕተት ወይዘሮ ሰናይት፣ ሃማደአ ሞያዊ ዓቕሚ ኣባላቱ ንምዕባይ ካብ ዝሓንጸጾም 33 ፕሮጀክትታት 90 ሚእታዊት ብዓወት ከም እተሰላሰሉ፣ ማሕበረ ቁጠባዊ ጸገማት ንዘለወን ድማ ከከም ዝምባለአን ሞያዊ ስልጠናታት ብምሃብ ነብሰን ንኽኽእላ ከም ዝሓገዘን ብጠቕላላ ልዕሊ 47 ሚልዮን ናቕፋ ልቓሕ ከም ዝሃበን ገሊጻ። ኣብ 2020ን 2021 ዝተዋህበ ስልጠናታት ብዝምልከት ኣብ ዝሃበቶ ሓበሬታ ድማ፣ ኣብ ዞባታት ጋሽ ባርካን ማእከልን ናይ ኣሰልጠንቲ ስልጠና፣ ከምኡ እውን ማእለማ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ናይ ስርሓት ፍዕሎን ዕንቁን፣ ንኣባላት ሓይልታት ምክልኻል ድማ ካብ ካልኣይ ክሳብ ራብዓይ ደረጃ ምምራሕ መኪና ስልጠናታት ከም እተዋህበን ናይ ስራሕ ዕድላት ከም እተዋሕሰለንን ኣረዲኣ። ኣብ 2020 200 ዝኾና ደቂ ኣንስትዮ ማእለማ ናይ መሰረታዊ ማእለማ ተዋሂብወን ኣሎ ማለት እዩ። ዝሓለፈ ዓመት ኣብ 2021 ከኣ ናይ ኣሰልጠንቲ ስልጠና። እዚ ዝተሰርዓሉ ምኽንያት ከኣ ኣብ ዝሓለፈ እዋናት እቲ ዝኣልምኦ ዝነበራ ምስ ካልእ ሃገራት ተወዳዳርነት ኣይነበሮን ዝብል ጥርዓናት ገለ እውን መጽእ ስለ ዝነበረ፣ ነዚ ንምምሕያሽ ተባሂሉ እዩ ዝሓሸ ስልጠና፣ ብዙሕ ትምህርቲ ዝሓዘለ ስልጠና ብሃገር ደረጃ ኣብ ተሰሪዑ ኣሎ ማለት እዩ። ካልእ ናይ ዕንቁን ስራሓት ዕንቁን ዝምልከት እውን ኣብ ዞባ ደቡባዊ ቀይሕ ባሕርን ኣብ ሰሜናዊ ቀይሕ ባሕርን ነዚ ዝምልከት ስልጠናታት እውን ተዋሂቡ እዩ ማለት እዩ። ኣብ ባዕሉ ኮና ደቂ ኣንስትዮ በዚ ስልጠና እዚ ሰልጢነን ኣለዋ ማለት እዩ። ኣብዚ ኣብ 2021 ቅድሚኡ እውን ዳርጋ 20 ዝኾና ደቂ ኣንስትዮ ኣሰልጢና ስለ ዝነበርና ብድምር ዳርጋ 80 ዝኾና ደቂ ኣንስትዮ ነዚ ዝምልከት ስልጠናታት ተዋሂብወን ኣሎ ማለት እዩ። ናቱ መቐጸልታ እውን ናይ ፍዕሎ ስርሓት ናይ ላኻ ኣብ ደቡባዊ ቀይሕ ባሕሪ ኣብ ዝሓለፈ ዓመት ን20 ዝኾና ደቂ ኣንስትዮ ሂብና ነርና። ሕጂ እውን 20 ዝኾና ደቂ ኣንስትዮ ኣብ ትምህርቲ ኣለዋ ማለት እዩ። ስለዚ 40 ዝኾና ደቂ ኣንስትዮ ነዚ ስልጠና ዝተዋሂብወን እተን ዝወድኣ ኣብ ስራሕ ኣለዋ፣ እተን ዝስልጥና ዘለዋ ከኣ ኣብ ስልጠና ኣለዋ ማለት እዩ። ካብኡ ሓሊፍና ከኣኒ ብፍላይ ኣብ ሰራዊት ዝነበራ ደቂ ኣንስትዮ ሃገራዊ ኣገልግሎተን ዝገበራ ንዓታተን ከኣኒ ናይ መኪና ምዝዋር ምስልጣን ተዋሂብወን ኣሎ ማለት እዩ። እዚ ክንገብሮ ከለና ግን ምስ ሰለስቴና ማሕበራት ብሓንሳብ ተሻሪኽና ዝገበርናዮ ማለት እዩ። ወይዘሮ ሰናይት ኣስዒባ፣ ምስ መሻርኽቲ ብምትሕብባር እውን ን300 ስድራ ቤታት ቆፎታት ንህቢ፣ ንካልኦት 350 ስድራ ቤታት ድማ ንነፍሲ ወከፈን 25 ጨቓዊት ከም እተዓደለ ብምሕባር፣ ደቂ ኣንስትዮ ኣብ መኣዲ ትምህርቲ ኪኖ ተሳተፍቲ ተወዳደርቲ ንኽኾና መተባብዒ ከም ዝግበር፣ ነተን ማሕበራውን ቁጠባውን ጸገማት ዘለወን ተምሃሮ ድማ ገንዘባውን ዓይነታውን ደገፍ ከም ዝወሃብ ገሊጻ። እታ መሰረታዊት ኣብ ስድራ፣ ብፍላይ ኣብ ገጠራዊ ሕብረተሰብ ደርሆ ዘይብላ ስድራ የላን። ደርሆ ከኣ ኣብዚ እዋን እዚ ከም ቁጠባ ዓይነት እንድሕር ርኢኻያ፣ እንድሕር በጋባብ ሒዝናያ ክተፍርየልካ ትኽእል እያ። እቲ ናይ እንቃቑሖ ሸይጥካ እውን ካልእ ክሳብ ክትገብር ትኽእል ኢኻ። ስለዚ ንደቂ ኣንስትዮ ክሳብ ብሰለስቲኤን ማሕበራት ዝተርኣየ ክሳብ 350 ገለን ዝኾና ስድራ ቤታት ናይ ደርሆ ዕደላ ተገይሩ ኣሎ ማለት እዩ። ሓንቲ ሰብ ክሳብ 25 ጨቓዊት ትወሃብ እሞ፣ ንወና ሓደ ሰብ ማለት እዩ። ብኡ መሰረት ልዕሊ 9000 ዝኾና ጨቓዊት ከኣኒ ኣብዚ ሕብረተሰብ ተዓዲሉ ኣሎ። እዚ ኣብ ኩለን ዞባታት ዝተኻየደ ንጥፈት እዩ ነይሩ ማለት እዩ። ኣብ መወዳእታ ድማ፣ ድሑር ልምድታት ንምውጋድ ሃማደአ ብዘካየዶ ሓያል ስራሕ፣ ኣብ 1995 ብደረጃ ሃገር ልዕሊ 95 ሚእታዊት ዝነበረ ምኽንሻብ ደቂ ኣንስትዮ፣ ኣብ 2010 ብዝተገብረ መጽናዕቲ፣ ካብ 6 ክሳብ 15 ዓመት ኣብዚ ዕድሜን ናብ 33 ሚእታዊት፣ ኣብ ትሕቲ 5 ዓመት ድማ ናብ 12 ሚእታዊት ከም ዝወረደ ብኣሃዛት ኣሰንያ ኣብሪሃ። ኣብ ምምሕዳር ከባቢ ግላስ ንኡስ ዞባ ሓጋዝ ሸፈነ ኮም ዝመርሖ ከባቢያዊ ጽሬት 94 ሚእታዊት ብምብጽሑ፣ ተርእዮ ተመሓላለፍቲ ሕማማት ኣብ 2021 ብ36 ሚእታዊት ነክዩ። ሓላፊ መደበር ጥዕና ግላስ ተሓጋጋዚ ነርስ ዮናስ ሃብተማርያም ንኤሪና ኣብ ዝሃቦ ሓበሬታ፣ ኣብ ምቁጽጻር ተመሓላለፍትን ዘይተመሓላለፍትን ሕማማት ብዝተኻየደ ጻዕሪ፣ ምስ 2020 ብምንጽጻር ተርእዮ ውጽኣት፣ ሰዓል፣ ነድሪ ሳምቡእ፣ ረኽሲ ኣፍን ጎረሮን ከምኡውን ሕማም ቆርበትን ካልኦትን ከም ዘንቆልቆለ ገሊጹ። ነቲ ካልእ ኣገልግሎታት ብዝምልከት ድማ ተሓጋጋዚ ነርስ ዮናስ ኣብ 2021 ሸፈነ ሕርሲ ኣብታ ትካል 60 ሚእታዊት፣ ክንክን ቅድምን ድሕርን ሕርሲ 70 ሚእታዊት፣ ክታበት ህጻናት ድማ 108 ሚእታዊት ከም ዝበጽሐ ብምሕባር፣ መብዛሕትአን ነፍሰ ጾራት ምስ መድመይተን ስለ ዝመጻና ዘድሊ ክንክን ስለ ዝረኽባን ኣብ ድሕነተንን ድሕነት ዕሸላተንን ኣተባባዒ ውጽኢት ይርከቦ ከም ዘሎ ኣብሪሆም። ነበርቲ ኣብ ዝሃብዎ ርእይቶ፣ ኣብ ርእሲ እቲ ብቐረባ ዝረኽብዎ ዘለዉ ኣገልግሎት፣ ብሰብ ሞያ ጥዕናን ወከልቲ ጥዕና ዓድን ዝካየደሎም ጎስጓሳትን ኣስተምህሮታትን ኣፍልጦኦም ኣብ ዘመናዊ ሕክምና ከም ዝበረኸ ሓቢሮም። እታ ንምምሕዳራት ከባቢ ግላስ፣ ኢድማርን እንጭናቕን ኣገልግሎት እትህብ መደበር ጥዕና፣ ኣገልግሎታት ላቦራቶሪ፣ ክታበት፣ ክንክን ቅድምን ድሕርን ሕርሲ፣ ምክልኻል ለበዳውን ሕዱርን ሕማማት፣ ቀዳማይ ረድኤት፣ ማእዛዊ መግቢ ንህጻናት፣ ከምኡውን ኣገልግሎት ጥዕና ፍርያምነት ትህብ። ተሓጋጋዚ ነርስ ዮናስ ሃብተማርያም ኣብ መወዳእታ፣ ዝሓሸ ኣገልግሎት ዘለዎም ሕጽረት ጺሓዊ ጸዓትን ጽሩይ ዝስተ ማይን ፍታሕ ክናደየሉ ተላብዮም። ሚኒስትሪ ሕርሻ ብርኩት እቶት ዝህቡ ዝተፈላለዩ ምሩጻት ኣዝርእቲ ናብ ሓረስቶት ክዝርግሕ ምጽንሑ ዝፍለጥ እዩ። ውጽኢቱ ድማ ዘተባብዕ ምዃኑ እዩ ዝግለጽ። ኣብ ዞባ ማእከል ንዝተረኽበ ፍረ ብዝምልከት፣ ሕጂ እውን ወኪል ኤሪና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ምስ ሃገራዊ ትካል ምርምር ሕርሻ ብምውሃድ ዝተሰርሓሉ ምትእትታው ምስ ክሊማን ሓመድን ሃገርና ዝሰማምዑን ብርኩት እቶት ዝህቡን ምሩጻት ኣዝርእቲ ጽቡቕ ውጽኢት ከም ዝተረኽቦ ጨንፈር ልምዓት ቡቕሊ ሓቢሩ። ወኪል ሓላፊ እቲ ጨንፈር ኣቶ ኣብርሃም ኣርኣያ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ክራማት ብደረጃ ዞባ ካብ ዝተዘርአ 28,642 ሄክታር፣ 330,290 ኩንታል ኣእካል፣ 31,984 ኩንታል ጥረታት፣ 3,373 ኩንታል ድማ ናይ ቅብኢ ኣዝርእቲ ከም እተሓፍሰ ብምጥቃስ፣ ኣብቲ ዞባ ካብ ዝተባዝሐ ኣስታት 90 ሚእታዊት ስርናይ ዝርከቦ ልዕሊ 1,700 ኩንታል ምሩጽ ዘርኢ ኣእካል ከም እተኸዘነ ገሊጹ። ሚኒስትሪ ሕርሻ ከም መደብ ሒዝዎ ዝኸይድ ዘሎ እቲ ዝንቕ ኣእካል ዝበሃል 75 ሚእታዊት እንተ ደኣ ኣዝርእቲ ወይ ኣብቶም ኣእካል ንዘርእ ኣለና ኮይንና፣ እቶም 15 ከኣ ጥረታት እንተ ንዘርእ ኣለና ኮይንና፣ ኣብዚ 15 ከኣ ቅብኣ እንድሕር ንዘርእ ኣለና ኮይንና፣ እዚ ሕጂ ኣብ ዝመጽእ ዘሎ ዓመት እቲ እኻል እንዳወሓደ ክኸይድ እዩ፣ ክጎድል እዩ ማለት እዩ። ካብ 75 እቲ ጥረታት ከኣ ቅብኣን ከኣ እንዳወሰኸ ክኸይድ እዩ። እዚ እንታይ እዩ? ነቲ ዑደት ዘርኢ፣ እቲ ዑደት ዘርኢ ንብሎ ንምቅይያር ተባሂሉ ዝተታሕዘ ዓቢ መደብ እዩ ማለት እዩ። ኣብ ዞባና ካብዚ ዝባዛሕ ዝጸንሐ ምሩጽ ኣዝርእቲ፣ ብፍላይ ስርናይ፣ ኣብዚ ሕጂ እዋን ዳርጋ 80 ሚእታዊት ካብ ሓረስቶትና ኣብ ኢዶም ክውንንዎ ክኢሎም ኣለዉ። ኣብዚ ዓመት እዚ 1,700 ኩንታል ምሩጻት ኣዝርእቲ ኣብ መኽዘን ኣኪብና ኣለና ማለት እዩ። እዚ ኸኣ ካብዚ 90 ሚእታዊት ስርናይ እዩ። እቲ ዝተረፈ ኸኣ ካልኦት እቶም ዓንተወይ ጠቒስና ጥረታትን ቅብኣን እዮም ማለት እዩ። ንኣሕምልትን ፍረታትን ብዝምልከት ድማ፣ ኣብ ዝሓለፈ ዓመት 1,544 ሄክታር ክለምዕ እንከሎ፣ ብሓፈሻ 254,836 ኩንታል እቶት ከም እተረኽበ፣ ኣብ ንኡስ ዞባታት በሪኽ፣ ሰረጀቓ፣ ጋላ ነፍሕን ኣስመራን ልዕሊ 13,442 ኩንታል ኤሌክትራን ባረን ዝዓይነቱ ምሩጽ ዘርኢ ድንሽ ከም እተኣከበ ዝሓበረ ኣቶ ኣብርሃም፣ ልዕሊ 8,000 ኩንታል ንሓረስቶት ከም እተዓደለ፣ ልዕሊ 2,000 ኩንታል ድማ ኣብ መኽዘን ኣትዩ ንዕደላ ድልው ከም ዘሎ ኣረዲኦም። እዞም ክልተ ኤሌክትራን ባረንን ኣብ ሄክታር ልዕሊ 250,000 ክሳብ 4,000 ኩንታል እዮም ሓረስቶትና ከም ክንክን ይፈላለ እቶት ክርከብ ተኻኢሉ። እዚ ሕጂ ምስ ሕርሻ፣ ምስ ምምሕዳር ዞባ ማእከል ነቶም ድንሽ ኣባዛሕቲ ልዑል ድጋፍን ትምህርትን እንዳሃበ እዚ እቶት እዚ ክርከብ ተኻኢሉ ኣሎ ማለት እዩ። ስለዚ ኣብዚ ግዜ እዚ ሓረስቶት ድንሽ ቀንዲ እታ ካብተን ቀንዲ ቁጠባዊ ረብሓ ዘምጽኣሎም ዓሌታት ኣሕምልቲ ኮይና ኣላ ማለት እዩ። ሓረስቶት ተጠቀምቲ ምሩጽ ዘርኢ ድንሽ ክኾኑ፣ እቲ ምሩጽ ዘርኢ ብዘይካ ኣብ ዞባ ማእከል ንዞባታት ዓንሰባ፣ ጋሽ ባርካ፣ ሰሜናውን ደቡባዊ ቀይሕ ባሕርን ከም ዝመቓራሕ ጠቒሱ ድማ፣ ኣብ ዞባ ማእከል ኣብ ዓመት ሰለስተ ግዜ ምሩጽ ዘርኢ ድንሽ ብምዝራእ ኣብ ቀረብን ዋጋታትን ኣበርክቶ ይገብር ከም ዘሎ ኣብሪሆም። ኣብዚ ዓመት እዚ 13,451 ፈልስታት ዝተዋሰበ ከበሳዊ ፍረታት ከም ቱፋሕ፣ ኣቮካዶ፣ ቡንን ካልእን ብርትዓዊ ዋጋ ክዕደል መደብ ከም ዘሎ ዝሓበረ ኣቶ ኣብርሃም፣ ተጠቃሚ ክኸውን ዝደሊ ካብ መደበራት ፈልሲ መርሓኖን እምባደርሆን ክረኽቦ ከም ዝኽእል ሓቢሮም። ኣብ ክልተ መባዝሒ ከበሳዊ ፍረታት ኣለና። ሓደ ኣብ መርሓኖ፣ ካልኣይ ከኣ ኣብ እምባደርሆ። ኣብዚ 2021 ድማ ንዝተፈላለዩ ኣገልግሎታት ንህዝቢ፣ ንትካላት፣ ንመንግስቲ ዝኸውን 13,451 ኢና ኣተግቢርና። እዚ ክረአ ከለኻ ብሚእታዊት ክረአ ከለኻ 90 ሚእታዊት ማለት እዩ። ኣብ መወዳእታ ኣቶ ኣብርሃም፣ ሓረስቶት ካብ ሳዕቤናት ባልዓትን ሕማማትን ንምድሓን ኣብ ቀረባኦም ካብ ዝርከቡ ሰብ ሞያ ሕርሻ ምኽሪ ክረኽቡ፣ ብዘይ ኣፍልጦ በዓል ሞያ መድሃኒት ከይጥቀሙ፣ ሚኒስትሪ ሕርሻ እኹል ቀረብ ምሩጽ ዘርኢ ድንሽ ኣኻዕቢቱ ስለ ዘሎ ድማ፣ ሓረስቶት ምስ ወቕቲ ዝሳነ ዘርኢ ብምጡን ዋጋ ወሲዶም ክጥቀሙ ተላብዮም። ኣብዚ ሕጂ እዋን ሚኒስትሪ ሕርሻ እኹል ዘርኢ ኣዝርእትን ድንሽን ኣብ መኽዘን ዓቂቡ ስለ ዘሎ፣ ኣብ ወቕቱ፣ ምስ ወቕቲ ኣሳንዮም ብምጡን ዋጋ ክወስዱ ንመክር ማለት እዩ። ኣብ ክንዲ ኣብ ጸሊም ዕዳጋ ዝተረኽበ ግዳይ ናይ ነጋዶን ዘይፈልጥዎ ዓሌትን ዝወስዱ እኹል ዘርኢ ስለ ዘለና፣ ኣብ ሚኒስትሪ ሕርሻ መጺኦም ክወስዱ ንመክር። ዝኾነ ኣፋውስ ካብ ጸሊም ዕዳጋ ክገዝኡ እውን ከም ዘይብሎም ንመክር ማለት እዩ። ነበርቲ ኣርባዕተ ምምሕዳራት ከባቢ ከተማ ባረንቱ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ጽርግያታት ብወፈራ ጸጊኖም። በቲ ነበርቲ ምምሕዳራት ከባቢ ሰላም፣ ቢያራን ፍትሕን ዘካየድዎ ወፈራ፣ ብክራማት ዝተባላሸወ መስመር ከም እተጸገነን ጠንቂ ሓደጋ ክኾኑ ዝኽእሉ ኣብ ወሰናስን ናይቲ ጽርግያ ዝበቖሉ ኣግራብ ከም እተኣለዩን ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ባረንቱ ኣቶ ወልደየሱስ ተኪኤ ሓቢሩ። ኣመሓደርትን ኣካየድቲ ስራሕን ናይቲ ምምሕዳራት ከባቢ ብወገኖም፣ ተጀሚሩ ዘሎ ወፈራዊ ዕማም ብዝለዓለ ኣወዳድባ ከም ዝድፍኣሉ ኣረጋጊጾም። ተሳተፍቲ ድማ፣ ጽሬት ከባቢኦም ንምሕላውን መደባት ምዕቃብ ሓመድን ማይን ንምዕዋትን ብትግሃት ይዓዩ ከም ዘለዉ ብምግላጽ፣ ንዝያዳ ኣድማዕነት ዋሕዲ ናውቲ ማእቶት ፍታሕ ክናደየሉ ተላብዮም። ትስፍውቲ ኣትለት ራሄል ዳንኤል ጎብለል ዓለም ጉያ መሮር ኮይና ተረቑሓ ኣላ። ጋዜጠኛ ተስፋልደት መብራህቱ ንዘዳለዎ ዜናዊ ጸብጻብ ልዋም ተኽለ። ኤርትራዊት ኦሎምፒካዊት ኣትለት ራሄል ዳንኤል ካብ ዓለም ቀዳመይቲ ዝበለጸት ናይ ጉያ መሮር ኣትለት ኮይና ከም እተረቑሐት ወግዓዊ መርበብ ሓበሬታ ዓለም ለኻዊ ማሕበር ኣትሌቲክስ ኣፍሊጡ። ኣትለት ራሄል ብሰንበት 27 ለካቲት 2022 ኣብ ፖርቱጋል ኣብ ዝተኻየደ ውድድር ጉያ መሮር ምስ ብሉጽ ጸወታ ተሸላሚት ወርቂ መዳልያ ድሕሪ ምዃና እያ ንኬንያውያንን ኢትዮጵያውያንን ኣትለታት በሊጻ ነዚ ክብሪ እዚ በቒዓ። ብመሰረት እቲ ዝተዘርግሐ ሓበሬታ፣ እዛ ትስፍውቲ ኣትሌት 1273 ነጥቢ ከተመዝግብ ብምኽኣላ እያ ካብ ሓምሻይ ደረጃ ናብ ቀዳማይ ደረጃ ክትድይብ ክኢላ ዘላ። ኬንያዊት ኣትለት ቺበት ብ1260 ነጥቢ ካልኣይቲ፣ ኢትዮጵያዊት ኣትለት ላኪና ኣምባው ከኣ ብ1253 ነጥቢ ምስ ካልኦት ክልተ ኬንያውያን ኣትለታት ሳልሳይ ደረጃ ሒዘን ኣለዋ። ጓል 20 ዓመት ኤርትራዊት ኣትለት ራሄል ዳንኤል ኣቐዲማ እውን ብ14 ሕዳር 2021 ኣብ ዝተኻየደ ውድድር ጉያ መሮር ወርቂ መዳልያ፣ ብ6 ጥሪ 2022 ከኣ ብሩር መዳልያ ከም ዝዓተረት ዝዝከር እዩ። እዛ ቅድሚ ክልተ ወርሒ ኣብ ዝተኻየደ ሃገራዊ ውድድር ጉያ መሮር ዘውዲ ሻምፒዮን ዝደፍአት ኣትለት፣ ዝመጽእ 18 መጋቢት 2022 ኣብ ሻምፒዮን ኣትሌቲክስ ዓለም ውሽጢ ገዛ ክትሳተፍ ምዃና ተፈሊጡ ኣሎ። ኣብ ኦሎምፒክ ቶክዮ 2022 ማልያ ሃገራዊት ጋንታ ኤርትራ ወድያ ዝተወዳደረት ኣትለት ራሄል ዳንኤል፣ ተሸላሚት ብሩር መዳልያ ሻምፒዮን ጉያ መሮር ምብራቕ ኣፍሪቃ ኣብ ርእሲ ምዃና፣ ሃገራዊ ክብረ ወሰን 5000 ሜትሮ እውን ጨቢጣ ዘላ ትስፍውቲ ኣትሌት እያ። እዚ ከምዚ ኢሉ እንከሎ፣ ኣብዚ ብዓለም ለኻዊ ማሕበር ኣትሌቲክስ ወፂኡ ዘሎ ደረጃ ኣትሌታት፣ ኤርትራዊት ኦሎምፒካዊት ኣትሌት ዶልሺ ተስፉ ሻድሻይ ተርታ፣ ኣብ ናይ ደቂ ተባዕትዮ ድማ ኦሎምፒካዊ ኣትሌት ኣሮን ክፍለ ሻድሻይ ደረጃ ከም ዝሓዙ ክፍለጥ ተኻኢሉ ኣሎ። ክቡራት ተኸታተልቲ፣ ዝስዕብ ዜና ወጻኢ እዩ። ድሕሪ እዛ ሓጻር መሰጋገሪት። ኣብ ዜና ወጻኢ፣ ብደረጃ ዓለም ኣብዚ ሰሙን እዚ መጠን መልከፍቲ ኮቪድ-19 ብ16 ሚእታዊት ከም ዝጎደለ ጸብጻባት ውድብ ጥዕና ዓለም ሓቢሮም። ብዘይካዚ መጠን ሞት እውን ብ10 ሚእታዊት ከም ዝነከየ እቶም ጸብጻባት ብተወሳኺ ኣረዲኦም። ብመሰረት እቶም ጸብጻባት መጠን ሞት ኣብ ኣፍሪቃ ብ59 ሚእታዊት፣ ኣብ ዞባ ደቡባዊ ምብራቕ ኤስያ ብ18 ሚእታዊት፣ ኣብ ኤውሮጳ ብ13 ሚእታዊት፣ ኣብ ኣሜሪካ ድማ ብ8 ሚእታዊት ከም ዝጎደለ ተፈሊጡ። መልከፍቲ ኮሮና ቫይረስ ኣብ ዝሓለፈ ቀረባ ኣዋርሕ ምስ ምልባዕ ጅር ኦሚክሮን ብልዑል ናህሪ ከም ዝወሰኸ ይዝከር። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 439 9 ሚልዮን፣ ሞት ከኣ ልዕሊ 5.9 ሚልዮን በጺሑ ኣሎ። ግብጺ ንመጠን ክፍሊት ብመትረብ ስዊጽ ዝሓልፍ ዝተወሰነ ጽዕነት ከም ዝወሰኸትሉ ኣፍሊጣ። ብመሰረት ሓበሬታ ሰብ መዚ ግብጺ፣ ባህርያዊ ጋዝ፣ ቀመማትን ካልእ ፈሳስን ኣብ ዝጸዓና መራኽብ ናይ 10 ሚእታዊት ወሰኽ ክፍሊት ተገይሩ ኣሎ። እቲ ክፍሊት ምስቲ ነቲ መትረብ ንምስፋሕ ዝካየድ ዘሎ ንጥፈታት ዝሳነ ምዃኑ እቶም ሰብ መዚ ገሊጾም ኣለዉ። ብገምጋም 10 ሚእታዊት ካብቲ ብደረጃ ዓለም ዝካየድ ንግዳዊ ማያዊ ንጥፈታት በዚ ንማእከላይን ቀይሕ ባሕርን ዘራኽብ መስመር ከም ዝሓልፍ ጸብጻባት የረድኡ። እዚ ኣብ 1869 ዝተዃዕተ መስመር ቀንዲ ምንጪ ናይ ወጻኢ ሸርፊ ግብጺ ምዃኑ ዝጠቕሱ ጸብጻባት፣ ኣብ 2021 ልዕሊ 6 ቢልዮን ዶላር ኣታዊ ከም እተረኽቦ የረድኡ። ሓገግቲ ኣካላት ሊብያ ትማሊ 1 መጋቢት ሓድሽ መሰጋገሪ መንግስቲ ከም ዘጽደቑ ተገሊጹ። ቀዳማይ ሚኒስተር ኮይኑ ዝተሰመየ ፋትሒ ባሻጋ መራሒ ናይዚ ሓድሽ መሰጋገሪ መንግስቲ ኮይኑ ብምምራጹ፣ ወረቐት ሕጹያት ኣባላት ካቢነ ሚኒስተራቱ ኣቕሪቡ ኣሎ። ይኹን እምበር፣ እዚ ሓድሽ መሰጋገሪ መንግስቲ ኣብ መፋርቕ ናይዚ ዓመት እዚ ክካየድ ከም ዝኽእል ንዝእመት ዘሎ ሓፈሻዊ ምርጫ ከየሰናኽሎ ሓያሎ ወገናት ሊብያ ስግኣቶም ይገልጹ ኣለዉ። ኣብ ሊብያ ሓፈሻዊ ምርጫ ኣብ ዝመጽእ ወርሒ ሰነ ናይዚ ዓመት እዚ ክካየድ መደብ ከም ዘሎ ፍሉይ ልኡኽ ውድብ ሕቡራት ሃገራት ኣብታ ሃገር ምሕባሩ ይዝከር። እቲ ምርጫ ብመሰረት እቲ ተጻረርቲ ወገናት ሊብያ ብመንጎኝነት ሕቡራት ሃገራት ኣብ 2020 ዝበጽሕዎ ስምምዓት ክካየድ ምዃኑ እዩ ዝጥቀስ። ቀንዲ ፍታሕ ናይቲ ብሰንኪ ግዳማዊ ምትእትታው ኣብ ሊብያ ተፈጢሩ ዘሎ ቅልውላው ሰላማዊ ፖለቲካዊ መስርሕ ምዃኑ ክግለጽ ጸኒሑ እዩ። ኣብ ሰፊሕ ክፋል ኣውስትራልያ ዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕ፣ ክፍላተ ሃገር ኩንስላንድን ኒው ሳውዝ ዌልስን ሓደጋ ምጥሓል ኣንጸላልይወን ከም ዘሎ ሰብ መዚ እታ ሃገር ኣፍሊጦም። በቲ ተፈጥሮኣዊ ሓደጋ ድሮ ዓሰርተታት ሰባት ከም ዝሞቱን ናይ ቢልዮናት ዶላር ቁጠባዊ ክሳራ ከም ዝወረደን ጸብጻባት ሓቢሮም። መንግስቲ ኣውስትራልያ ግዳያት ንምድሓን ኣብተን ክፍላተ ሃገር ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ እቲ ሓደጋ ኣብ ከተማ ሲድንን ከባቢኣን ይልሕም ብምህላዉ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ብኣግኡ ይእመት ኣሎ። ኣብ ኣውስትራልያ ክሊማዊ ነውጺ ብዝጠንቁ ሓደጋታት ዕልቕልቕን ባርዕ መሮርን ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ጸብጻባት ይጠቕሱ። ናይ መወዳእታ ዜና። ኣብ ቺለ ካብ መፋርቕ ዝሓለፈ ወርሒ ለካቲት ዝተኸስተ ሓደጋታት ባርዕ መሮር ኣብ ንዋትን ኣከባብን ዘውርዶ ዕንወት ከም ዝዛየደ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ኣብዚ ሳልስቲ እዚ ብሕማቕ ኩነታት ኣየር እንደገና ዝተላዕለ ሓደጋታት ባርዕ መሮር ሰፊሕ ጫካታትን ዓሰርተታት ኣባይትን ከም ዘዕነወ እዮም እቶም ሰብ መዚ ዝገልጹ ዘለዉ። ነቲ ባርዕ ንምቁጽጻር ጻዕሪ የካይዱ ከም ዘለዉ ዝሓበሩ ሰብ መዚ መጥፋእቲ ሓዊ ቺለ፣ ኣብቲ ከባቢ ተኸሲቱ ዘሎ ክቱር ሙቐት ነቲ መስርሕ ኣጸንኪርዎ ከም ዘሎ ኣረዲኦም። በቲ ባርዕ ብኸቢድ ብኣሉታ ተጸልያ ኣብ እትርከብ ዞባ ኣራውካና 58 ሓደጋታት ባርዕ ተኸሲቱ ከም ዘሎ ጸብጻባት ይገልጹ። ሓፈሻዊ ዜና ንምዝዛም፣ ክቡራት ተኸታተልቲ፣ ኣርእስቲ ዜና ክንደግም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ምምሕዳር ከባቢ ገላስ ተርእዮ ተመሓላለፍቲ ሕማማት ብ36 ሚእታዊት ነክዩ። ኣብ ዞባ ማእከል ምትእትታው ምሩጽ ኣዝርእቲ ጽቡቕ ውጽኢት ተረኺብዎ። ብደረጃ ዓለም ኣብ ሰሙን እዚ መጠን መልከፍቲ ኮሮና ቫይረስ ብ16 ሚእታዊት ከም ዝጎደለ ተገሊጹ። ግብጺ ንመጠን ክፍሊት ብመትረብ ስዊጽ ዝሓልፍ ዝተወሰነ ጽዕነት ክብ ኣቢላቶ። ሓገግቲ ኣካላት ሊብያ ሓድሽ መሰጋገሪ መንግስቲ ከም ዘጽደቑ ገሊጾም። ሓፈሻዊ ናይ ሰዓት ዜና ኣብዚ ይፍጸም። ምስ ተርፉ መደባትና ብሩኽ ለይቲ።